ኣብዚ ቦታ እዚ ወለንታዊ ስራሓት ይንጸባረቕ። መራሕቲ ናይቲ ስራሕ ኣብ ብርኮም ዘስተንፍሱ መንእሰያት እዮም። ብመንእሰይ ዝትግበር ስራሕ ድርብ ዕማም እዩ ዝሓቁፍ። ከምቲ ንሱ ካብ ትማሊ ዝተቐበለ፣ ንሱ ድማ ንሎምን ጽባሕን ስለ ዝሰጋገር። ነዚ ዕማም ብወለንታ እዮም ዝሰርሕዎ። ወለንታውነት ኣብ ኮማዊ ዕማማትን ትርጉም ዘለዎ ግደ ኣብ ምልክት ሕቶ ዝኣቱ ኣይኮነን። ማእቶታዊ ንጥፈታት ብእኩብን ብሓባርን ንምሕሳብን ንምስራሕን ዝድርኽ ሓደ ካብ ብሉጽ ማሕበራዊ ክብርታት ኤርትራ እዩ። ኣብ ዝሓለፈ ነዊሕ መዋእል ታሪኽ ሕብረተሰብ ኤርትራ ጥሙር ስራሕ፣ ምሕቡር ኣሰራርሓ ፍሪኡ ክጭበጥ ተራእዩ እዩ። ኣብ ነፍሲ ወከፍ ከባቢ በዚ መንፈስን በቲ ኣተሓሳስባን ዓበይትን ንኣሽቱን ስራሓት ሰጢሞም ክካየዱን ብጽፈት ክዕመሙን ጸኒሖም እዮም። መንእሰይ ዝማእከሉ ስራሕ ዝተመስከረ ውጽኢት እዩ ዘጓናጽፍ። ሕድሪ ብግብሪ ኣብ ምትርጓምን ከይተሓጽረ መዘናዊ ፍቕሪ ሓድሕድ ዘተኣሳስር ቀለቤት ሰንሰለት የጽንዕ። እናሓደረ ናይ ስራሕ መንፈስ የስርጽ። ኣብ ሰፊሕ መቐን ግዜ ብእኩብ ድምር ተመክሮታት ሓደ ረቂቕ ሓይሊ ይፍጠር። እቲ ሓይሊ እቲ ኸኣ ናብ ዝለዓለ ደረጃ መንፈስ ዓያይነትን ባህልን የብጽሕ። መቐጸልታ ሃገራዊ ማእቶት ንጥፈታት ኤርትራ ኣብ ዝሰፍሐ ተግባር መኸተ ልምዓት ተሰጋጊሩ፣ ነፍሲ ወከፍ ዜጋ ኣብ ስራሕ መደባት እጃም ክህልዎ ጥራይ ዘይኮነ፣ ባህላዊ ተበግሶ ናይ ምውሳድ ሓይሊ ድርኺት ኣብ ምፍጣር ይርከብ። ዝተፈላለየ ጥሙርን ማእቶታውን ንጥፈታት ንምክያድ ድማ ብመን ሕራይ ኩሉ ንምብርባር ይንቀሳቐስ ኣሎ። ምምሕዳር ዓድታት ኣብ ዝተፈላለዩ ንጥፈታት ብዝሰፍሐ መልክዕ ክዋስኣ ዘኽእለን ዓቕሚ ብምድላብ፣ ኣብ ምዕቃብ ማይን ሓመድን፣ ህንጻታት ከትርታት ዛላን፣ ንኡሳትን ምጡናትን ራህያታት ኣብ ምስራሕ፣ ብዓቢኡ ከኣ ምድልዳል መሬትን ምህናጽ ጽርግያታትን ዝተባባዕ ስራሕ ኣብ ምዕያይ ይርከባ። እዚ ከባቢ እዚ ኣብ ኣስመራ ንደቡባዊ ምዕራብ እዩ ዝርከብ። መንእሰያት ናይዘን ዓድታት ኣብ ዝተፈላለዩ ማእቶታዊ ንጥፈታት ብምውሳእ ኣድማዒ ስራሕ ዓሚሞም። ህንጸትን ጽገናን ጽርግያን ካብቶም ብዓቢ ትኹረት ዝስራሓሎም ወለንታዊ ንጥፈታት እዩ። ኣብቲ ከባቢ ዝነበረ ናይ ሓመድ ጽርግያ ኣብ ምንቅስቓስ ብሓፈሻ ኣብ እዋን ክራማት ከቢድ ጸገም የኸትል ነበረ። ዘይጥጡሕ ጽርግያ ንመጓዓዝያ ቀንዲ ተጻባኢ እዩ። ብዘይ መጓዓዝያ ማሕበራዊ ኣገልግሎት ክሰላሰል ኣዝዩ ከቢድ ይገብሮ። ንቐረባ ርሑቕ ይልውጦ። ኪኖ ኣሳልጦ ኣብ ዝተፈላለዩ ማሕበራዊ ንጥፈታት ዘኸትሎ ሳዕቤን ቀሊል ኣይኮነን። ህዝቢ እዘን ዓድታት ከኣ ነቲ ጽርግያ ዝነበረ ጸገማት ንምፍዋስ ይሓስብ። ኣብ ምሕሳብ እውን ኣይተገትአን። ሓሳብ ስራሕ ስለ ዝጠልብ ናብ ግብራዊ ዕማም ክሰጋገሩ ግዴታ ይኸውን። ነቲ ስራሕ ብዓቢ ትኹረት ተገዳስነትን እዮም ጠሚቶሞ መንእሰያት ዓድታት ምስጋድን ዓዲ ቦኾኻይን። እዘን ዓድታት እዚኣተን ዓዲ ዳዕሮ ጳውሎስ ንኡስ ዞባ ጋላ ነፍሒ እየን ዝመሓደራ። መንእሰያት ናይዘን ዓድታት ምስ ኮሚተ ዓድን ብምውሃድ ሰፊሕ ናይ 6 ኪሎ ሜትር መሰረታዊ ጽገና ናይ ሓመድ ጽርግያ ምስራሕ ነቒሎም። ነቲ ስራሕ ከኣ ብጽፈት ሰሪሖሞ። እዚ መንገዲ፣ እዚ መንእሰይ እዚ ኩሉ እዚ እንታይ ገይርዎ ዘሎ? ዋላ ክንሰርሕ ድሌት እንዳሃለዎ ግን ዓቕምታት ክሳብ ሕጂ ብጉልበት ከም ተቓሊሱ ኣብዚ ንክመጻ ዘይጠቅም፣ ንዛ ደይ ሓጻር ጉዕዞ እዚኣ ካብ ኣስመራ ናብዚኣ ናይ 5 6 ኪሎ ሜትር ትኸውን ዘይተኣደነ ገንዘብ ንክመጹልካ ብዙሕ ገንዘብ ይሓቱኻ። ከባቢ 1000 ቅርሺ ገለ ይበጽሑ ካብዚኣ እዛ ሓጻር ግዜ እዚኣ። ብዝኾነ ግን ብዚ መንእሰይ እዚ ነዚ ነገራት እዚ ተረዲኡ በቃ እስከ ኢሉ በቲ ዓቕሙ በዚኣ ተበጊሱ ማለት እዩ። ሕጂ መጀመርያ ነዚ ክሰርሖ ከለና ንሕና እዚ ኩሉ ቦታ ስታይ ምስ ገበርናዮ ምስ ረኣናዮ ማለት እዩ። ካልእ መንገዲ ነርና በቲ ውፅና ነርና ግን ኩሉ ብግምት ኣእቲና ተጓዒዝና። ምስ ተጓዓዝና ግን እዚ ድሓፀረ እሞ ኣድማዓ ኮይኑ ከዓ እዚ ከዓ ረኺብናዮ ማለት እዩ። ምኽንያቱ ዋላ ነቲ ለሚንካ ሰብ ከተምፅእ ከለኻ እውን ስታይ ትገብሮ ማለት እዩ፣ ይመፅኣልካ። ነቲ ንውሓት ዘይኮነ ነቲ ሕፅረት ርኢ ይመፅእ። እዚኣ ከምዛ ናይ ዳዕሮ ጳውሎስ እዚኣ ምስ ኣበለ ደበልና ከማ ናይ ዳዕሮ ጳውሎስ ምስ ተሰርሐት ኢና ንሕና ናብዚ ስታይ ኣቢልናዮ። ምናልባት ከምዚ ትርእይዎ ዘለኹም ኣብዚ ማእቶታዊ ስራሕ ኢና ነካይድ ዘለና። እዚ ኸዓ እንታይ እዩ? እዘን ክልተ ዓድታት ምስጋድን ዓለባ ኮይኑ ማለት እዩ። ቅድሚ ሕጂ ተወፂዐን እየን ፀኒሐን። ካብቲ ቀንዲ መስመር ርሕቕ ኢለን ስለ ዝፀናሓ ኩሉ እቲ ክንረኽቦ ዝግባኣና ማሕበራዊ ኣገልግሎታት ብሰንኪ እዚኣ ንእሽተይ ነዛ ፅርግያ እዚኣ ዘይምስራሕና ተሃሲና ኢና ፀኒሕና። ቅድሚ ሕጂ ከምዚ ሕጂ ትርእይዎ ዘለኹም ቀጻሊ ብጉልበትና ማለት እዩ በፍራዛን ብባዴላን እዚ ኣብ ዘሎ መንእሰይ ክሰርሕ ጸኒሑ እዩ። እንተኾነ ግን ቁሩብ ትርር ዝበለ ስለ ዝኾነ በፍራዛን ብባዴላን ዝስራሕ ኣይኮነን፣ ከውሒ እዩ ማለት እዩ። ቅድሚ ሕጂ እውን ተፈቲኑ ነይሩ እዩ፣ ግን ዓቕሚ ናይቲ ህዝብኻ ድሩት ስለ ዝኾነ መንግስቲ ነዚ ተገንዚቡ ማለት እዩ። እቲ ዘድሊ ህንፃዊ መሳርሒታት ከም ዶዘር እንድሕር ቀሪብልና ማለት እዩ፣ ነዚኣ ንሕና ኸዓ ጉልበትና ሓዊስና ኣብ ዝሓፀረ እዋን ዘይንገብረሉ ምኽንያት የለን። እዚ ንገብሮ ዘለና ተሓባቢርና ክልተ ዓዲ መንግስቲ ዝኣክል ገይርልና እዩ። ቅድሚ ሕጂ ናይ መዋእልና ዝነበረ ማይ ጨንቂ ማይ ሰሪሕልና፣ መብራህትና ከም ዓለምና ተሓባቢርና፣ ቁሩብ እቲ ውሕደት ናይተን ዓዲ፣ እተን ክልተ ዓዲ ሲ 200 ገባር እንደኾና ክልቲአን እቲ ዋሕዲ ደጥቃዕና ጸኒሑ። ሕጂ ኸዓ ተዋዳዲምና መንእሰይናን ገለመሌናን መንገዲ ናይ መጓዓዝያ ንኸኣትወና ኣላ ሓቢርና ንጻዕር ኣለና ማለት እዩ። ሕጂ እቲ ከባቢ ኪሎ ሜተር እንተ ደኣ ክግመት ኮይኑ ካብ ዓዲ ባኻኾይ ስጋዕ ዛዝማ እንዳ ቅራዕ ብሎ 6 ኪሎ ሜተር እያ። ሕጽር ዝበለት እያ። ግፍሓቱ ከዓ ብ8 ኪሎ ሜተር፣ ብ8 ሜትሮ ይቕደድ ኣሎ። ኣብዚ መዓት ጸገም እዩ ዘሎ። ምኽንያቱ ኣብዚ ኣንስትና ዋላ የሕዋትና ካብዚ ሓይመን ክትመጽእ ከለኻ ነቲ ተምጽኦ ሰብ ከማ ትስከፍ። እንታይ ክብለኒ እዩ? ምኽንያቱ እቲ መንገዲ ይርእይዎ። ዋላ ይምጹልካ ደኣ እምበር ደሓር ክብሉ ከለዉ ብዙሕ ስምዒታት ደምጽኣሎም። ናይ ማኪና ምስባር ኣሎ፣ ክንደይ ግዜ ኣሎ ኣብዚ ጠጠው ድብላ ሕጂ። ኣብዚ ዓቐበት ኣብዚ ጠጠው ኢለን እየን። ነዚኣ ሕጽር ኢላ ካብ ዳዕሮ ጳውሎስ ንዓዲ ምስጋድ ካብኡ ሓሊፋ እውን ንዓዲ ባኾይ ድኸይድ ጽርግያ ኢና ንጽግን ዘለና። እንተኾነ ግን ብዓቕሚ ጉልበት ናይ ሰባት ዝስራሕ ኣይኮነን። ቁሩብ ዓቕምና ንግዚኡ እንተኾነ ኢና ንሰርሖ ዘለና እምበር ንድሕሪ ሕጂ ማለት እዩ ብዶዘር ብዓቢ ብዕላማ ማለት እዩ መንግስቲ እንድሕር ተሓባቢርና ክነፍርሳ ኢና ንሓስብ ማለት እዩ። እንድሕር ርኢኹም ኮንኩም እዘን ሚኒባሳት ካብ ዝላዕሊ እየን ዝምለሳ ዘለዋ። ሓጻር እያ፣ ናይ 2 3 ኪሎ ሜተር ኣይትኸውን እያ። ብጉልበት ዝስራሕ ስለ ዘይኮነ ግን እተን ሚኒባሳት ክኣትዋና ኣይክእላን እየን። ስለዚ ከዓ ኩሉ ግዜ ተጸጊምና ኢና ንነብር። ሓራሳት ኣለዋ፣ ነብሰ ጾራት ኣለዋ፣ ካልእ ካልእ ማሕበራዊ ኣገልግሎት ክንረኽበሉ ንኽእል ዕድል እውን ኣይንረኽቦን ኣለና ማለት እዩ ብሰንኪ እዛ ጽርግያ። ቁሩብ ኣቃሊልዎ በሃል እምበር ተጸገም እኳ ኣየቃልለና ኣሎ። ግን ብዝኾነ ግን ነቲ ዝነበረ ቁሩብ የብሎ። ንኸዚ ሰሪሕና ኢልካ ከዓኒ ክተብል ትዓግብ፣ ሕልናኻ ከዓ ትቐስን ማለት እዩ። እንተኾነ ግን እዚ ማእቶት ዝካየድ ዘሎ ኣብ ዓመት ሓሙሽተ ሽዱሽተ ግዜ ነካይድ ኢና። እዚ ማእቶት እዚ ግን ብቑዕ ኣይኮነን። ንመን እዩ? ንሰብን ሽግለታን እዩ ዘገልግል ዘሎ። እቲ ጸገም ናህና ግን ሓራሳት፣ ሕሙማት ብኣምቡላንስ ኣይመጻና፣ መገዲ እውን ተሳኢንና። እዚ ዓዲ መንእሰይ ዳርጋ ውዳበ ናይ መንእሰይ ካብ ትገብር ዓመት ገይሩ ኣሎ፣ ልዕሊ ዓመትን ገለን ገይሩ ኣሎ ተወዲቡ። ብዙሕ ነገራት ከዓኒ ሰሪሑ እዩ። ብዙሕ ኣድማዒ ቦታ ብዝኾነ ኣየበልናን እምበር ብዙሕ ተሰርሐ ቦታ ኣሎ። ናይ ኤሌክትሪክ እውን ህልካ እዚ ኩሉ ዝበሎ እዚ ተተኺሉ ብናይ መንእሰይ ወለዶ እዩ ተኺልዎ። ዋላ እቲ ዓበይቲ ደኣ ይሃልዉ እምበር እቲ መንእሰይ ብዙሕ ነገር እዩ ኣብዚ ተጻዊቱ። ብዙሕ ነገር ከዓ ነዚ ተበጊሶም ከዓ እዩ ጥርናፈ ገይሩ እቲ መንእሰይ ክሰርሕን ክጽዕርን ተባሂሉ። እሞ ደሓን ንሕና ነዚ ቦታ ካብ ነብል እዚ ክሳብቲ መንግስቲ ቆላሕታ ዝገብረልና ንሕና ነዚ ክንሰርሕ ንኽእል ኢና ተባሂሉ ተበጊሱ። ዳርጋ ዓመት ገይሩ እዚ ቦታ እዚ ከም ዘብል። እንደገና ሕጂ እዚ ማይ ፈሓሒርዎ እምበር ዳርጋ ደሓን ኣምጺእዎ ነይሩ። ሕጂ ግን እዚ ክረምቲ ገለ ከዓ ብዙሕ ስታይ ገይርልና። የበላሽዎ፣ ይጽግኖ። ዳርጋ ኣርባዕተ ሓሙሽተ ግዜ እዚ ተጸጊኑ ቦታ እዚ። በየ ግደፎ እቲ ናይ ቅድም ዝነበረ። ሕጂ ግን ብዙሕ ነገራት ናልካ ኣብዚ ከም በፂሑ ዘሎ ደረጃ ኣቢሉ ኣሎ። እዚ ማእቶት ዝካየድ ዘሎ ልዕሊ 500 ህዝቢ ተሳተፎ እዩ። ሕጂ እውን ንመጻኢ ግዜ መንእሰያት ዓብዪ ሰብኣይ ምስ ሰበይቲ ዝሳተፍዎ ዘለዉ እዮም። ንድመጽእ እውን ብመንግስቲ ሓገዝ ክወሃበና ኣድማዒ ኮይኑ ዘይኮነስ እቲ ተዋሃበና ሓገዝ እውን ቀሊል ኣይኮነን። ሕጂ ካብ መንግስቲ ኣቐልብኡ ክህበና። ዓዲ ምስጋድን ዓዲ ኣባኾኾይን ተጠርኒፉ እንሆሎ ይሰርሕ ኣሎ። እዚ ዓመት ዓመት ስለ ዝበላሾ ዝመጽእ እዩ። ነዛ ሕጂ እዛ ንሪኣ ዘለና እዛ ክሳድ እዚኣ ብሓቂ ገፊሓ ቅድም ንኣጋር ጥራይ ዝነበረት ሎሚ ዶዘር መንግስቲ ዝሃበና ክሓርሳ ድኸረማ ክረምቲ በዚ ክሓልፋ ከሪመን። ስለዚ ሕጂ ኣብ ምቕራብና ግን እዛ ጎበዝ ስለ ዝበርትዓትና ግን መንግስቲ ማሽን ከቕርበና ሕና ኸዓ ጉልበትና ተሓመይና በቲ መንግስቲ ዝመርሓና ኩሉ ትሕተ ቅርጺ ዝተማልአ ክኾነልና ኸዓ ንመንግስትና ልመና ነቕርብ ኣለና። ወለንታዊ ተበግሶ ማእቶታዊ ንጥፈታት ናይዘን መንእሰያት ሓደ ሓይሊ እዩ ፈጢሩ። ንውጽኢት ናይ ሓደ ዕማም ናብ ካልእ ዝሰፍሕን ስራሕ መሪሕዎም። መስመራት ማይ ናብ ምዝርጋሕ፣ ናብ ምትካል ዓንድታት ኤሌክትሪክ ብዓቢኡ ምስ ትካላት መንግስቲ ብምልፋን ተመላሊኦም ኣበርክቶኦም ፈጺሞም። እቲ ኣብ መሰረታዊ ቀረብ ማይ ኤሌክትሪክ ዝካየድ ዓይነታዊ ስራሕ ብመንጽር ኣገዳስነት ጽልውኡ እዩ ዝጥመት። ንረብሓ ተገልገልትን ህዝብን ኣብ ቀዳምነት ብምስራሕ ብኣድማዕነት ይዋስኡ። እቲ ኣብዚ መዳይ እዚ ዝሰርሕዎ ዕዮ ዝዓምዎ ንጥፈታት ኣዝዩ ዓብዪ እዩ። መንእሰያት ምምሕዳር ዳዕሮ ጳውሎስ ኣብ ጽርግያን ምዝርጋሕ ማይን ኤሌክትሪክን ኣይተሓጽሩን። ናብ ቤት ትምህርቲ ዳዕሮ ጳውሎስ እውን ገስጊሶም። እታ ቤት ትምህርቲ ሓንቲ ካብ ቀዳሞት ኤርትራ ኣብ እዋን ምምሕዳር ፌደሬሽን እያ ተደኲና። ልዕሊ 60 ዓመት ዕድመ ኣለዋ። ኣብዚ ቤት ትምህርቲ ዝቐንዐ ዝተፈላለየ ስራሕ ተሰላሲሉ። እዚ ንጥፈታት እዚ መቐጸልታ ናይቲ ካብ ሰምበል ናብ ዳዕሮ ጳውሎስ ዝኣቱ ህንጸት ጽርግያ ዝተኣሳሰረ እዩ። ኣብ ቀጽርን ውሽጥን እታ ቤት ትምህርቲ ዝተፈላለዩ ማእቶታዊ ንጥፈታት እዩ ተሰላሲሉ። እቶም መንእሰያት ኣብቲ ቤት ትምህርቲ ዓሚቕ ዝኽርን ዘይሃስስ ጦብላሕታን ኣለዎም። ኣቦ ሓጎታቶምን እኖ ሓጎታቶምን ሓዊሶም ወለዶኦም ዝተምሃሩሉ ቤት ትምህርቲ እያ። ኣብቲ ቤት ትምህርቲ ዘካየድዎ ማእቶታዊ ንጥፈታት ከኣ ዕዙዝ ትርጉም ኣለዎ። ምቹእ ዘብህግን ቤት ትምህርቲ ኣብ ተምሃሮ ዝፈጥሮ ስምዒት ቀሊል ኣይኮነን። እዚ ከምዚ ዝኣመሰለ ወለንታዊ ተበግሶ ከኣ ድርብ መኽሰብ እዩ። ኢድ ምሕዋስ ዕግበት እዩ ዝፈጥር፣ ዝያዳ ሓላፍነት ዘሰክም። መንግስቲ ኣብ ዘካይዶ ዝተፈላለየ መደባት ልምዓት ከኣ ዘይንኡስ ግደ ኣለዎ። ምውዳድ ማሕበራዊ ኣገልግሎት ኣካላት ማሕበራዊ ፍትሒ ብምዃኖም ኣብ ዝስርሕሉ ዘሎ ዓበይቲ መደባት ህዝቢ በብኸባቢኡ ዘካይዶ ስርሓት ነቲ መደባት ኣብ ምድራዕ ዝህልዎ ግደ ዓቢ ምዃኑ ዝተፈልጠ ሓቂ እዩ። ካብዚ ሰረት ሓሳብ ብምብጋስ ኣመሓዳሪ ምምሕዳር ዳዕሮ ጳውሎስ ኣቶ ፍጹም ኣርኣያ ንተበግሶን ንጥፈታት መንእሰያት ብምድናቕ ዛጊት ብማእቶታዊ ንጥፈታት ተበላሽዩ ዝነበረ ጽርግያታት ኣብ ምጽጋን፣ ብውሕጅ ተባሕጒጉ መንገዲ ኣብ ምድልዳል፣ ብደረጃ ጋንታ ማእቶት ተጠርኒፎም ዓቢ ስራሕ ከም ዝዓሙ ይምስክር። ምስጋድ ዓዲ ኣባኾኾይ ዳዕሮ ጳውሎስ ብሓደ እየን ተጠቓሊለን ዝኸዳ። ቅድሚ ሕጂ ኣብ ዳዕሮ ጳውሎስ ጽርግያ ካብ እግሪ ናይ ጤሳ ናብ ላዕላይ ዓዲ ደእቱ ሰሪሕና ኔርና፣ ከምኡ እውን ቤት ትምህርቲ። እንተኾነ ግን መጓዓዝያ ሓራት ኣብ ዝሃቡና እቶቡስ ካብ ዳዕሮ ጳውሎስ ስለ ትምለስ ነዘን ክልተ ዓዲ ኣይትንክፍን እያ። ሓራስ፣ ጥንስቲ፣ ከምኡ እውን ሕሙም ክጸረልና እንድሕር ኮይኑ፣ እዚ ጽርግያ እዚ ብተበግሶ ናይ ምስጋድን ዓዲ ኣባኻኾይን መንእሰያት ከም ዝትርእይዎ ዘለኹም ጽርግያ ይስራሕ ኣሎ። እንተኾነ ግን ብዓቕሚ ሰብ ጥራሕ ክስራሕ ስለ ዘይክእል ማሽነሪ መንግስቲ ክሕግዘና፣ ጉልበትና ከኣ ንሕና ከኣ ንኻይበቐቕና ምስቲ ማሽነሪ ኣወሃሂድና ዝዓበየ ስራሕን ዝበለጸ ስራሕን ክንሰርሕ እሞ ህይወት ከነድሕን፣ ነተን ጥኑሳትን ሓራሳትን ኣብ ሕክምና ብቐሊሉ ዝበጽሓሉ መንገዲ ንኽበጽሓ ወይ ከኣ ንዓና ነዚ ጽርግያ እዚ ድሕነት ናይ ህዝብና ንኽንሕሉ ንሕና እውን ድልዋት ኣለና ብጉልበትና እሞ ማሽነሪ ክሕግዙና መንግስቲ፣ ንሕና ከኣ ጉልበት ክንከውን ኢና። እዚ ትርእይዎ ዘለኹም ስራሕ ዘሎ ማለት እዩ። እዚ ጥራሕ ሎም መዓልቲ ጥራሕ እዞም መንእሰያት ሎም መዓልቲ ጥራሕ ዘይኮኑ ኣብ ዝተፈላለየ ኣዋርሕ ሰንበት ሰንበት እንዳሰርሑ ነዚ ጽርግያ እዚ ይውዕልዎ እዮም። ስጋዕ ሕጂ እውን ክልቲኦም መንእሰያት ናይ ዓዲ ኣባኻኾይን ናይ ምስጋድን ዝነኣድ ስራሕ እዮም ዝሰርሑ። ብጣዕሚ ንፉዓት ንፉዓት መንእሰያት ኣለዎም። ነዚ ስራሕ ከኣ ብተገዳስነትን ብውሕሉን ብጽፉፍን ኣሰራርሓ ይሰርሕዎ ኣለዉ፣ ከም ትርእይዎም ዘለኹም ማለት እዩ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ዳዕሮ ጳውሎስ ኣቶ ፍጹም ኣርኣያ፣ ኣብ ምምሕዳር ከባቢ ዳዕሮ ጳውሎስ ካብ ጤሳ ዓዲ ዳዕሮ ጳውሎስ ናብ ዓዲ ዝእቱ 1 ኪሎ ሜትር ተሰሪሑ፣ እቲ መስመር እቲ ኣዝዩ በዳሂ እዩ። ንውሓቱን ይኹን ተሪር ዓቐብ ምንባሩን ነቲ ናይ ሓመድ ጽርግያ ኣዝዩ ከቢድ ነበረ። ሕቡር ሓሳብ ናብ ሃገራዊ ሓይሊ ስለ ዝቕየር ከኣ ነቲ ስራሕ ኣድማዒ ውጽኢት ክህልዎ ኣኽኢሉ። መንግስቲ ብዝወሰዶ ማይ ኣቐዲመን ክልቲአን ዓዲ ጽሩይ ማይ እየን ክሰትያ ጸኒሐን። ኤሌክትሪክ እውን ንክልቲአን ሕጂ ኣትይወን እዩ። ብዚ ቁሩብ ግዜ ኤሌክትሪክ ብጣዕሚ ጽቡቕ እዩ ዘሎ። ማይ እውን ጽቡቕ እዩ፣ ጽሩይ ማይ እየን ዝሰትያ፣ ክልቲአን ኣትይወን እዩ። ምሕዳር ከባቢና ዋላ ዳዕሮ ጳውሎስ ቡምባ ኣብ ነፍሲ ወከፍ ኣትዩ፣ ኣብ ሰለስቲአን ዓዲ ጽሩይ ማይን ኤሌክትሪክን ጽቡቕ እዩ ዘሎ። ጉዳይ ናይ ጽርግያ ጥራሕ እዩ እቲ ጸገም ዘሎ። እዛ ናይ ጽርግያ ዓቢ ምትሕብባር ግበረልና ኢና ትጽቢት ዘለና። ንተበግሶ ሓይሊ መንፈስ እዩ ስራሕ ዘስዕቦ። ርእሰ ምኽኣል ኣብ ሃገራዊ ትሕዝቶ ዘይኮነ፣ ካብ ልዑል ድሌታት ዓቢ ባህግን እዩ ዝፈጥር። ስለ ዝኾነ ኸኣ ኣብ ምውዳብን ምትግባርን ስራሕ ብግዜ ጽፈትን ዓቢ ውጽኢትን ይርከቦ። ህዝቢ ብሓፈሻ መንእሰያት ከኣ ብፍላይ ዝቃለስዎ ስራሕ ውጽኢት ኣተኣማማኒ እዩ። ጸሓፊ ህግደፍ ኣብ ንኡስ ዞባ ጋላ ነፍሒ ኣቶ ብርሃነ ትኩእ፣ መንእሰያት ምምሕዳር ከባቢ ዳዕሮ ጳውሎስ፣ ዓድታትን ምስጋድን ቦኾኻይን በብግዜኦም ዘሰላስልዎ ዘለዉ ልምዓታዊ ንጥፈታት ፍናንካ ዘበርኽ ምዃኑ ይምስክር። ከም ውጽኢቱ ኸኣ ተምሃሮ ኣብ ከባቢኦም ክመሃሩ ሰፊሕ ዕድል ዝፈጥር ምዃኑ የረጋግጽ። ዓዲ ቦኾኻይን ምስጋድን ጻዕሪ ናይ ህዝቢ ኤርትራ ከመይ ምዃኑ ብጉልበቶም መንእሰያት ካብ መንግስቲ ከይተጸበዩ፣ ንመንግስቲ ቆላሕታ ከይገበሩ ባዕሎም ጻዕርታት ብጉልበቶም ሰፊሕ ስራሕ ይሰርሑ ኣለዉ። እዚ ሕጂ ዝዕመም ዘሎ ስራሕ ከምዚ ንሪኦ ዘለና እዩ ማለት እዩ። ሕጂ ተስፋ ዘለዎ እቲ ህዝቢ መንእሰያት ንጽባሕ ወረስቲ፣ ጽባሕ ከኣ ተካእቲ እዮም። ሕጂ ብኡ መሰረት እዚ ዝካየድ ዘሎ ስራሕ ገፊሕ ስራሕ እዩ። ጉልበት ዘድልዮ ስራሕ ብጻዕሮም ዝሰርሑ ኣለዉ። ዓድታት ንሰን ካብ መንግስቲ ከይተጸበያ ባዕለን ብጉልበተን ክሰርሓ ኣለወን። ምኽንያቱ እቲ መንግስቲ ሲ ኣብ ካልእ ስራሕ፣ ኣብ ገፊሕ ስራሕ እዩ ተጸሚዱ ዘሎ። እሰን ነብሰን ክኢለን ክሰርሓ ከም ዘለዎም ላዕልን ታሕትን ኢሎም ነቲ ናቶም ክስታይ ክገብርዎ ኣለዎም፣ ክሰርሑ ኣለዎም ማለት እዩ። ታሪኽ ህዝቢ ኤርትራ ኣድሚቑ ካብ ዘመስክሮ ትንፊታዊ ስራሕ እዩ። እቲ ንናይ ሓባር ልምዓት ብሓባር ምስራሕ ዝብል መንፈስ ስራሕ ከኣ ውጽኢቱ ደረጃ ብራኽኡን ንላዕሊ እንዳወሰኸ ይመጽእ ኣሎ። ኣካያዲ ስራሕ ምምሕዳር ከባቢ ዳዕሮ ጳውሎስ ኣቶ ጳውሎስ ዮሃንስ ነዚ ሓሳባት ኣብ ቅድሚት ብምቕማጥ ባህልን ዓያይነትን ዝፈጥር ዝተፈላለየ ውዳቤታት ከም ዘሎ ውጽኢት ናይቲ ከምዚ ዝኣመሰለ ኣተሓሳስባ ልዑል ምንቃሕ ፈጢሩ ይርከብ። ንቕሓት ናብ ስርሓትን ውጽኢትን ዘብጽሕ መንገዲ እዩ። መንእሰይ ምምሕዳር ከባቢ ዳዕሮ ጳውሎስ ነዚን ሓቂ የረጋግጽ። ሕጂ እቲ ሓደ እቲ ጽቡቕ ተመክሮ ዘሎ ናይዚ ከባቢ ቅዱስ ቅንኢ ኣለና። ብኢድካ ሰሪሕኻ፣ ሓደ ተወዲቡ ሰብ ይወደብ ይተዓጠቕ እያ ትብል እታ መምርሒና። ሕጂ ሰብ ተወዲቡ ንዓመት ዓመት ንሰርሕ ኣለና። ጽቡቕ ማእቶት ናይ ማእቶት ንጥፈታት ነካይድ ኣለና። ስለዚ እቲ ተበጺሓና ዘላ ቁሩብ ሰየን እቲ ሓገዛት እቲ ሞራልን ኣብ ቦትኡ እዩ ዘሎ። ንሕና ሕጂ እውን እቲ ንብገሶ ኩሉ ግዜ ኣይነቋርጽን ኢና። ኣብ ዓመት ሰለስተ ግዜ ንወፍር። ክልተ ዓዲ ተወዲብና፣ ሳልሳይና እውን ዳዕሮ ጳውሎስን ብላዕሊ ኣብ እቲ ዝግብኦ ቦታ ኣብጺሖሞ ኣለዉ። እዞም መንእሰያት እዚኦም ሎሚ ጽባሕ ተካእቲ እዮም። ብኡ መሰረት ከኣ ነቲ ስራሕ የካይድዎ ኣለዉ። ባዕልና ዓቕምና ከነበርክት እንድሕር ክኢልና፣ እቲ መንግስቲ እውን ዘይሕግዘሉ ኣብነት የለን ዝብል ርእይቶ እዩ ዘለና ማለት እዩ። መንእሰይ እዚ ዓቕሚ ከም ዘለዎ ክሰርሕ ከም ዝኽእል፣ ግን እቲ ዓቕሚ ኸታይ ኮይኑ፣ ነዚኣ ናይ ኣፍራዳ ናይ ገለ ኮይኑ፣ ዘድሊ ነገር ግን ናይ ማሽነሪ ነገር እዩ። ነዚ ተረዲኡ መንግስቲ እቲ ዘድሊ ነገራት ክገብረልና እምበር ዓቕሚ ኣለዎ እዚ ዓዲ፣ ናይ ጉልበት ማለት እዩ። መንግስቲ ብዝወሰዶ ማይ ኣቐዲመን ክልቲኤን ዓዲ ጽሩይ ማይ እየን ክሰትያ ጸኒሐን። ኤሌክትሪክ እውን ንክልቲኤን ሕጂ ኣትይወን እዩ። ብዚ ቁሩብ ግዜ ኤሌክትሪክ ብጣዕሚ ጽቡቕ እዩ ዘሎ። ማይ እውን ጽቡቕ እዩ፣ ጽሩይ ማይ እየን ዝሰትያ፣ ክልቲኤን ኣትይወን እዩ። ምሕዳር ከባቢና ዋላ ዳዕሮ ጳውሎስ ቡምባ ኣብ ነፍሲ ወከፍ ኣትዩ፣ ኣብ ሰለስቲኤን ዓዲ ጽሩይ ማይን ኤሌክትሪክን ጽቡቕ እዩ ዘሎ። ጉዳይ ናይ ጽርግያ ጥራሕ እዩ እቲ ጸገም ዘሎ። እዛ ናይ ጽርግያ ዓቢ ምትሕብባር ግበረልና ኢና ትጽቢት ዘለና።